ሰላም፣ ከመይ ኣምሲኹም ዝኸበርኩም ተኸታተልቲ? ሰዓት 9 ኣኺሉ ንሎሚ ረቡዕ 30 ጥቅምቲ ዝተዳለወ ዜና ውሽጥን ወፃእን ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ሓረስቶት ካብ ሳዕቤናት ጸያቕ ማዕጺድ ንኽድሕኑ ዝኣኸለ ዝራእቶም ኣብ ምእካብ ክጓየዩ ጻውዒት ቀሪቡ። ኣብ ንኡስ ዞባ ዓዲ ቀይሕ ዝኣኸለ ዘራእቲ ስድራ ስዋኣትን ጽጉማት ወገናትን ብወፈራ ተዓጺዱ። ጨንፈር ኣገልግሎት ዞባዊ ቁጽጽር ዞባ ማእከል ብቕዓትን ድሕነትን ሕርሻዊ ምህርቲ ንምርግጋጽ ይሰርሕ ኣሎ። ቻይና ረብሓታታ ንምውሓስ ኣብ ልዕሊ ኤውሮጳዊ ሕብረት ናይ መልሰ ግብሪ ስጉምቲ ከም ትወስድ ገሊጻ። መንግስቲ እስጳኛ ምስ እስራኤል ንዝጸንሖ ውዕል መሸጣ ኣጽዋር ከም ዝሰረዞ ሓቢሩ። ኣውስትራልያ ወተሃደራዊ ዓቕማ ንምድንፋዕ እተካይዶ ንጥፈታት ከም እተሐይሎ ገሊጻ። ሚኒስትሪ ሕርሻ ኣብ ዝተፈላለየ ከባቢታት ሃገርና ብዘይ ስሩዕ ንዝወቅዕ ዘሎን ብሕጂ እውን ከጋጥም ዝኽእልን ዝናብ ኣብ ግምት ብምእታው፣ ሓረስቶት ከምቲ ድሮ ጀሚሮሞ ዘለዉ ንዝነቐጸ ኣእካሎም ናብ ቆፎኦም ንምእታው ብዝያዳ ናህሪ ክጓየዩ ጻውዒት ኣቕሪቡ ኣሎ። ክፍሊ ሕርሻን መሬትን ዞባ ደቡብ ኣብ ዘቕረቦ ተመሳሳሊ ጻውዒት እውን፣ ዘለናዮ ወቕቲ መብዝሕትኡ ዘራእቲ ዝነቕጸሉ ስለ ዝኾነ፣ ሓረስቶት ክቀላጠፉ ኣዘኻኺሩ። ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ሓረስቶት ዞባ ደቡብ ብህጡር ክራማት ኣብ ጽቡቕ ደረጃ ዝበጽሐ ዘራእቶም ብሰንኪ ጽያቕ ማዕጺድ ከይከስርዋ ብምእካቡ ክጓየዩ ጻውዒት ቀሪቡ። ዋና ዳይሬክተር ክፍሊ ሕርሻን መሬትን ኣቶ የማነ ኣባይ ንኤሪና ኣብ ዝሃቦ ሓበሬታ፣ ዘለናዮ ወቕቲ መብዛሕትኡ ዘራእቲ ዝነቕጸሉ ስለ ዝኾነ ሓረስቶት ክቀላጠፉ፣ እቶም ጉልበት ዝሓጽሮም ድማ ብደረጃ ኮሙን ምምሕዳራትን ዝሕገዝሉ ባይታ ክፍጠር ተማሕጺኑ። ሕጂ ሓፈሻዊ እቲ ዘራእቲ ሕጂ ኣብ ምንቃጽን ምብሳልን ደረጃ በጺሑ እዩ። ሕጂ እቲ ዝያዳ ሕጂ ንሓረስቶት እቲ ንላቦ እንታይ እዩ፣ እዚ ናይ ጸያቕ ማዕጺድ ዝበሃል ዝናብ እውን ይጀማምር ኣሎ። ሕጂ ዝነቐጸ እኽሊ ዓጺዶም ብግቡእ ቅሚጦ ክሰርሑ ክኽእሉ ኣለዎም። ኦፍኮርስ ንርዱእ ምኽንያት ዋሕዲ ናይ ዓየ ጉልበት ኣሎ ኣብ ዓድታት። ሕጂ ኣነ ብወገነይ እንታይ እየ ዝብል፣ ምምሕዳራት፣ እቲ ዘሎ መንግስቲ ናይ መንግስቲ ሰራሕተኛ ድዩ ተምሃሮ ድዩ ካልእ ወዲብካ ኣብዚ ናይ ማዕጺድ ማእቶት ክውድቡ ኣለዎም ዝብል ርእይቶ እዩ ዘለና። ከምኡ እዩ ድማ እቲ ናይ ለበዋይ እንተዘይኮይኑ ናይ ብሓቂ እዚ ሕጂ ለብዘበን ረኺብናዮ ዘለና ጽቡቕ ዘራእቲ ኣብ ቆፎ ብሰላም ክኣቱ እንድሕር ኮይኑ ኩሉ ሰብ ኣብ ዓጺድ ክተሓጋገዝ ክኽእል ኣለዎ። ንኩነታት ክራማት ኣመልኪቱ ኣቶ የማነ፣ ካብ መፋርቕ ወርሒ ሰነ ክሳብ መወዳእታ ወርሒ ነሓሰ ኣዝዩ ጽዑቕን ሰፊሕ ዝርግሐ ዝነበሮን ዝናብ ኣብ ኩለን ንኡስ ዞባታት ከም ዝወቕዐ፣ ንኡስ ዞባታት መንደፈራ፣ ዓዲ ዃላን ጾረናን ድማ ዝለዓለ መጠን ዝናብ ዝረኽባ ከም ዝኾና ብምጥቃስ፣ ካብ 759 ክሳብ 957 ሚሊ ሜተር ከም ዘመዝገባ ገሊጹ። ብዛዕባ ንሓረስቶት ዝተገብረ ደገፍ ኣብ ዝሃቦ ሓበሬታ ድማ፣ ኣብ ምስሳን እቶት ዝውዕል 376 ኩንታል ምሩጽ ዘርኢ ስርናይ ንኣብነታውያን ሓረስቶት፣ 60,000 ሊትሮ ፈሳስን ልዕሊ 616,000 ኩንታል ደረቕን ባህርያዊ ድኹዒ ኸኣ ንሓረስቶት ብሓፈሻ ከም ተዓደለ ኣብሪሁ። እዚ ናይ ክልቲኡ ዓይነት ናይ ኮምፖስትን ከምኡውን ናይ ፈሳሲ ድኹዕን፣ እዚ ሓፈሻዊ ክንሪኦ ከለና እቲ ክሳብ 60,000 ሊትሮ ዝኣክል ናይ ፈሳሲ ድኹዒ፣ እዚ ናይ ዓሳን ናይ ሰበባ ባሕርን ዝበሃል ብሚኒስትሪ ሕርሻ፣ ሚኒስትሪ ሃብቲ ባሕርን ዝዳሎ ክሳብ 60,000 ሊትሮ ንሓረስቶት ከም ዝዕደል ተገይሩ፣ ከምኡውን ኮምፖስት ከባቢ 616,922 ኩንታል እውን ንሓረስቶት ተዓዲሉ። ካልእ ምስዚ ተኣሳሲሩ እቲ እቶታውነት ንምኽዕባት እውን ምሩፅ ዘርኢ ስርናይ ዓዲልና ኢና። ዝባዛሕን ከምኡውን ንሓረስቶት ንርእሶም ዝጥቀምሎም ብሓፈሽኡ ክሳብ 376 ኩንታል ስርናይ እውን ንሓረስቶት ዘርኢ ምሩፅ ዘርኢ ተዓዲሉ። እዚ ከምዚ ኢሉ እንከሎ፣ 422 ዲጋታትን ራህያታትን ከም ዝመልኣ፣ መግሃጫታትን ሕዛእታትን ድማ እኹል ማይ ስለ ዝረኸበ ጽቡቕ ከም ዝበቖለ ሓቢሩ። ኩሎም እተን ዲጋታት ራህያታት ዘለዋና እውን 100 ካብ 100 ዳርጋ መሊአን ኣለዋ። ስለዚ ብብርትዐ ናይቲ ዝናብሲ ዝመፀ ኣብ ሕርሻና ብዙሕ ጉድኣት የለን። ዋላ ምክንያቱ እቲ ዓይነት ናይ ዝናብሲ ቀስ ኢሉ ናብ መሬት ዝኣቱ ዓይነት ዝናብ ስለ ዝነበረ። ኩነታት መጋሃጫ እውን ለምዘበን ከምዚ ዝገለፅክዎ ህጡር ክረማት ስለ ዝነበረ፣ ኣብ ጎቦታት ይኹን ኣብ ጎላጉል ሳዕሪ ዝኣክል ሳዕሪ በቒሉ፣ ጥሪት እውን ኣብ ፅቡቕ ኩነታት እየን ዘለዋ። ሕጂ ከምኡ ስለ ዝኾነ ከማን ንሕና እቲ ቀንዲ ጎስጓስ ነካይዶ ዘለና ሓረስቶት ሳዕሪ ክእክቡ ከም ዘለዎም፣ ሕጂ እዚ ናይ ሳዕሪ ባንክ ክህሉ ኣለዎ። ምክንያቱ በዚ ለብዘበን ንሪኦ ዘለና ፅቡቕ ሳዕሪ በቒሉ ኣብ ኩሉ ጎቦታት ድዩ ጎላጉል ዘሎ፣ ብውሕዱ ንሓደ ዓመት ዝኸውን ሳዕሪ ክእክብ፣ ሳዕርን ተረፍ ምህርትን ከም ቃጫ ድዩ ሓሰርን ሓረስቶት ክእክቡ ከም ዘለዉ እውን መልእኽቲ ተመሓላሊፉ ኣሎ። ኣብ ዞባ ደቡብ ሎም ዓመት ብሓፈሻ 98 ሚእታዊት ናይ ሕርሻ መሬት ክሕረስ ከሎ፣ 81 ሚእታዊት ኣእካል፣ 17 ሚእታዊት ጥረታት፣ ዝተረፈ ድማ ናይ ቅብኢ ኣዝርእቲ ከም ተዘርአ ሰነዳት ክፍሊ ሕርሻን መሬትን የነጽር። ኣብ ንኡስ ዞባ ዓዲ ቀይሕ ምምሕዳራት ከባቢ ተኾንዳዕ፣ ሃይነባን ዓብዪ ግራትን ዝኣኸለ ዘራእቲ ስድራ ስዋኣትን ጽጉማት ወገናትን ብወፈራ ተዓጺዱ። በዚ መሰረት ብ25 ጥቅምቲ ኣብ ምምሕዳር ከባቢ ተኾንዳዕ ግርሁ 43 ስድራ ቤታት ንምዕጻድ ኣብ ዝተወደበ ወፈራ 2000 ተማሃሮ ኮሌጅ ንግድን ማሕበራዊ ስነ ፍልጠትን ከምኡውን 200 ሲቪል ሰራሕተኛታት ከም ተሳተፉ ወኪል ኤሪና ሓቢራ። ቤት ጽሕፈት ሕርሻ ኣብቲ ንኡስ ዞባ ዘዳለዎ ናውቲ ማእቶት ኣብ ኣድማዕነት ናይቲ ወፈራ ዓብዪ ኣስተዋጽኦ ከም ዝነበሮ ኣዋሃድቲ ናይቲ መደብ ገሊጾም። ተሳተፍቲ ብወገኖም ምትሕግጋዝ ካብ ክብርታት ህዝቢ ኤርትራ ምዃኑ ብምጥቃስ ከምዚ ዝበለ ቅዱስ ተበግሶ በብከባቢኡ ክውደብ ተላብዮም። ብዘይካዚ ኣብ ምምሕዳር ከባቢ ሓይነባ ን12 ስድራ ቤታት፣ ኣብ ምምሕዳር ከባቢ ዓቢ ግራት ድማ ንሸውዓተ ስድራ ቤታት ናይ ዓጺድን መኼዳን ሓገዝ ከም ተገብረ እቲ ሓበሬታ ኣፍሊጡ። ጨንፈር ኣገልግሎት ዞባዊ ቁጽጽር ዞባ ማእከል ብቕዓትን ድሕነትን ሕርሻዊ ምህርቲ ንምርግጋጽ ይሰርሕ ከም ዘሎ ገሊጹ። ብዛዕባ እቲ ንጥፈታትን ውጽኢቱን ወኪል ኤሪና ዮናታን ዕብዮ ዘዳለዎ ትሕዝቶ ኣሎ፣ ዳናይት ገብረ ህይወት ከተቕርቦ እያ። ጨንፈር ኣገልግሎት ዞባዊ ቁጽጽር ዞባ ማእከል ብቕዓትን ድሕነትን ሕርሻዊ ምህርትን ፍርያትን ንምርግጋጽ ኣበርቲዑ ይሰርሕ ከም ዘሎ ሓላፊ እቲ ጨንፈር ኣቶ ዮሃንስ ገብረወልድ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ዮሃንስ፣ እቲ ጨንፈር ኣብ ዝሓለፈ ትሽዓተ ኣዋርሕ ንውሸባ ብቑሊ ዝምልከት ኣዋጅ፣ ጸባን ውጽኢት ጸባን ዝምስርሓ ትካላት ከማልኦ ዘለወን ደረጃታት ንምውሳን ዝወጽእ ሕጋጋት፣ ከምኡውን ንኣተሓሕዛ፣ ኣጠቓቕማ፣ ኣከዛዝናን ኣወጋግዳን ጸረ ባልዕ ንምውሳን ዝወጽእ ሕጋዊ ምልክታ መሰረት ብምግባር ዕቱብ ቁጽጽራዊ ስርሓት ከም እተኻየደ ገሊጹ። ምስ ጨንፈር ሕግን ስርዓትን ብምውህሃድ እውን ኣብ ሳልሳይ ርብዒ ዓመት 2024 ምንጮምን ብቕዓቶምን ኣብ ዘይተረጋገጸ ከምኡውን ንጸሓይን ንፋስን ኣብ ዝተቓልዑ ናይ እንስሳን ብቑልን ፈሳስን ደረቕን መድሃኒታት ኣተኲሩ ውጽኢታዊ ስራሕ ከም ዝዓመመ ብምንጻር፣ ሳላ ዝተኻየደ ውሁድ ጻዕርን ጎስጓሳትን ምጥቃም ኬሚካላትን መድሃኒትን እናንቆልቆለ ይኸይድ ከም ዘሎ ኣረጋጊጹ። ኣብዚ ሕጂ እዋን ግን እቲ ተጠቃምነት ናይ ሕርሻዊ መድሃኒት እናተረፈን በዚ ናይ ባህርያዊ መከላኸሊ ጸረ ባልዕ ይትካእ ስለ ዘሎ፣ ሓረስቶት ነዚ እውን ተረዲኦም እዚ ንብሎ ዘለና ባህርያዊ ጸረ ባልዕ መድሃኒት ኣብ ባይታ ክተግብሩን ክጥቀምሉን ከም ዘለዎም ከነዘኻኽርን ክንሕብርን ንደሊ ማለት እዩ። ድሮ እውን እቲ ሓረስቶት ኩሎም ንቕሓት ወሲዶም ኣስተምህሮ ተዋሂቦም ጎስጓስ ተገይሩ ስለ ዘሎ፣ እዚ መጺኡ ዘሎ ባህርያዊ ጸረ ባልዕ መድሃኒት ኣዝዩ ፍቱን መድሃኒት ስለ ዝኾነ፣ ነዚ እውን ክጥቀምሉ ከም ዘለዎም በዚ ኣጋጣሚ እዚ ክንሕብር ንደሊ ማለት እዩ። ኣብ ንኡስ ዞባታት በሪኽን ኣስመራን ንዝተኻየደ መስርሕ ምብዛሕ ምሩጽ ኣዝርእቲ ስርናይን ስገምን ንምቁጽጻር ብዝወጸ መደብ፣ ቅቡል ኮይኑ ዘይተረኽበ ዘርኢ ከም ዝውከድ ከም እተገብረ ብምጥቃስ፣ እቲ መስርሕ ኣብ ንኡስ ዞባታት ሰረጀቓን ጋላ ነፍሕን ከም ዝቕጽል ኣብሪሁ። ንኡስ ዞባ በሪኽን ንኡስ ዞባ ኣስመራን ማለት እዩ። ኣብዘን ዓድታት እዚኣተን ጠቕላላ እቲ ብሄክታር ክረአ ከሎ ማለት እዩ፣ ብዝሒ 31 ዓድታት ነይሩ ማለት እዩ። እቲ ሄክታር ከዓ 102 ሄክታር፣ ብዝሒ ሓረስቶት 100 እዮም ነይሮም። ካብዚኦም እቶም 21 ሄክታር ቅቡል ክኾን ከሎ፣ እቲ 18 ሄክታር ከዓ ቅቡል ኣይኮነን ማለት እዩ። ካብ ሓደ ግራት፣ ካብ ሓደ ዓሌት ዘርኢ ናብ ዓሌት ዘርኢ ርሕቀት ናይ ግድን ክህልዎ ኣለዎ። ሕጂ እቲ ርሕቀት ክንደይ? ካብ 2 ክሳብ 5 ሜትሮ ፍልልይ ክህልዎ። እዚ ጥራይ ደይኮነ፣ እታ ዘርኢ ንኣብነት ንበላ እንድሕር ስድራ እታ ኮይና እታ ባይታ ተዘሪኣ ዘላ፣ ካሊእ ዓሌት ዘርኢ እንድሕር ተሓዊስዋ ኣሎ፣ እዚኣ ተሓዋዊሳ ኣላ፣ ብቑዕ ዘርኢ ንብሎ ማለት እዩ። ካሊእ ምስኡ ዝኸይድ ተኣሳሲሩ ዝኸይድ ከም ክርዳድ፣ ሰዓዕ ንብሎ ከዓ፣ እዚ እንድሕር ተሓዊስዎ፣ እቲ ዘርኢ ተሓዋዊሱ ስለ ዘሎ ቅቡል ኣይኮነን ይበሃል ማለት እዩ። ሕማማትን ባልዓትን ንምንጻር ናይ ቆጽሊ ቅምሶ ብምውሳድ ብዝተኻየደ ውሁድ ስራሕ እውን ኣብ ውሽጢ 9 ኣዋርሕ ቅቡል ኮይኑ ዘይተረኽበ 265 ኩንታል ምሩፅ ዘርኢ ድንሽ ኣብ መኽዘናት ከም እተኣከበን እቲ መስርሕ ይቕጽል ከም ዘሎን ከዓ ሓቢሩ። ሓንቲ ዓመት ኣብ ሰለስተ ወቕቲ እዩ እቲ ዘርኢ ዝወፅእ ንደገ ማለት እዩ፣ ሪሊዝ ዝኾን ዝዝርጋሕ። ሕጂ ኣብዛ 9 ወርሒ እዚኣ ኣብ ጥርን መስከረምን ተዘርጊሑ ወፂኡስ ኣትዩስ ሕጂ እውን ዘርጊሕና ኣለና ማለት እዩ። እቲ ቁፅፅር ንገብሮ ኣብዚ እንታይ እዩ? መጀመርታ ናይ ቆፅሊ ቅምሶ ንወስድ ኢና። ብደጋዊ ትዕዝብትን ናይ ቆፅሊ ቅምሶን ተወሲዱ ኣብ ላቦራቶሪ ተረጋጊፁ ብቕዓቱ ምስ ተረጋገፀ እዩ ሽዑ ናብ መኽዘን ዝኣቱ። ስለዚ ህልው ሕጂ ኣብ መኽዘን ክልተ ንኡሳን ዞባታት ናይ ሰረጀቓን ጻዕዳ ክርስትያን ዘሎ ዘርኢ ኣስታት 265 ኩንታል ዝኸውን ኣብ መኽዘን ኣትዩ ኣሎ ማለት እዩ። ጸባን ስጋን ውፅኢቱን ኣብ ዝምስራሓ ብግሊ ዝውነና 14 ትካላት ብእተገብረ ቁፅፅር ናይ ንጽህናን ብቕዓትን ጉድለት ንዝተረኽበን ሽዱሽተ ትካላት ኣሰራርሐን ከመሓይሻ ናይ ጽሑፍ መጠንቀቕታ ክወሃበን እንከሎ፣ ክልተ ድማ ዘለዎ ቦታ ቅቡል ኮይኑ ስለ ዘይተረኽበ ደረጅኡ ዝሓለወ መመስርሕን መሸጥን ቦታ ክውንና መምርሒ ከም እተዋህበን ኣፍሊጡ። እተን ትካላት ብምሉአን ብ14 ዘድሊ ስሩዕ ቁፅፅራዊ ስራሕ ተገይሩለን ማለት እዩ። ስለዚ እተን ሓደ ሓደ ስሩዕ ዘይኮነ ኣሰራርሓ፣ ሕውስው ዝበለ መስርዑ ዘይሓለወ ኣሰራርሓ ዝኽተላ ዝነበራ ትካላት ተለልየን ተፈሊጠን ቁፅፅር ተገይሩ ካብዚአን እተን ሽዱሽተ ትካላት ናይ መጠንቀቕታ ወረቐት ተዋሂቦን ኣሎ። እተን ክልተ ግን እዚ ንብሎ ዘለና ሕውስው ዝበለ ኣሰራርሓ ዝኽተላ ዝነበራ ካብቲ ዘለዎ ቦታ፣ ካብቲ መመስርሒ ዘለዎ ቦታ ናብቲ ዝሓሸ ደረጅኡ ዝሓለወ ቦታ ክቕይራ ምስ ገደብ ግዜ ተሓቢርወን ድሮ እውን ኣብ መስርሕ ይርከባ ኣለዋ ማለት እዩ። ኣቶ ዮሃንስ ኣብ መወዳእታ ሓረስቶት ብቕዓቱ ዘይተረጋገጸ መድሃኒት እንስሳን ብቑልን ካብ ምዕዳግን ምጥቃምን ክቁጠቡ መኺሩ። ቤት ጽሕፈት ሕርሻ ኣብ ንኡስ ዞባ ተሰነይ ምምስራሕ ምቁር ድንሽን ቀጠልያ ባናናን ዝምልከት ብግብሪ ዝተሰነየ ስልጠና ካብ ሓሙሽተ ምምሕዳራት ከባቢ ንዝተዋፅኣ ኣዴታት ሂቡ። ሓላፊት እቲ ቤት ጽሕፈት መንእሰይ ለምለም ዘርኣይ ኣብ ዝሃበቶ ሓበሬታ፣ ቀንዲ ዕላማ ናይቲ ብ24 ጥቅምቲ ዝተዋህበ ስልጠና መኣዛዊ መግብታት ንምምስራሕን ቁጠባዊ ኣታዊታት ንምድንፋዕን ከም ዝኾነ ብምግላጽ፣ ሰልጠንቲ ብግቡእ ክረብሕሉ ተላብያ። ኣብቲ ስልጠና ምቁር ድንሽ ብማዕድናትን ቫይታሚናትን ሃብታም ኣብ ርእሲ ምዃኑ ብዝተፈላለየ ኣገባባት ክዳሎ ከም ዝኽእል ነቲ ስልጠና ካብ ዝሃባ ሓላፊተ ዕቤት ናብራ ኣብቲ ንኡስ ዞባ ወይዘሮ ሳሌም ቢንያም ገሊጻ። ተሓጋጋዚት ዕቤት ናብራ ዞባ ጋሽ ባርካ ወይዘሮ ፊዮሪ መሓመድ ብግዲኣ፣ ሰልጠንቲ ንዝቐሰምዎ ትምህርቲ ብስራሕ ከማዕብልዎን ናብ ካልኦት ከሕልፍዎን ተላብያ። ተሳተፍቲ ኣብ ዝሃብዎ ርእይቶ፣ እቲ ስልጠና ምስ ምቁር ድንሽን ረብሓታቱን ክላለያ ከም ዝሓገዘን ብምግላጽ፣ ቀጻልነት ክህልዎ ተማሕጺነን። ተምሃሮ መንእሰያት ተወዳደርትን ዕዉታትን ንክኾኑ ኣብ ምብራኽ ንቕሓቶም ዝሕግዝ ኣስተምህሮ ብ24 ጥቅምቲ ኣብ ከተማ ሰንዓፈ ተዋሂቡ። ሓላፊ ሃማመተ ዞባ ደቡብ ኣቶ ግርማይ ገብሩ ንተምሃሮ ካልኣይ ደረጃ ቤት ትምህርቲ ሶይራ ኣብ ዘካየዶ ሰሚናር፣ ብዛዕባ ካብ 1940ታት ክሳብ 1950ታት ዝነበረ ፖለቲካዊ ቃልሲ፣ ካብ 1961 ክሳብ 1991 ዝነበረ ዕጥቃዊ ቃልሲ፣ ከምኡውን ድሕሪ ናጽነት ሉዓላውነት ሃገር ንምውሓስን ቁጠባዊ ዕቤት ንምርግጋጽን ዝተሓልፈ መኸተ፣ ብድሆታቱን ውጽኢቱን ዝምልከት ሰፊሕ መብርሂ ኣቕሪቡ። መድረኽ ክንዲ ዝተለወጠ ይለወጥ፣ ብቕዓትና እነውሕሰሉን ዓወትና እነረጋግጸሉን ኣብ መንእሰይ ብእንገብሮ ወፍሪ እዩ ዝበለ ኣቶ ግርማይ፣ ብኹልንትኑ ብቑዕ ኮይኑ ሓበራዊ ዕላማን ጥቕምን ዘገድሶ፣ ከምኡውን ብጉዳይ ሃገርን ህዝብን ዝሓስብን ብመንነቱ ዝሕበንን ንጡፍ ወራሲ ሕድሪ መንእሰይ ምህናጽ ካብ ቀንዲ ዕላማታት ሃገራዊ ማሕበር መንእሰያትን ተምሃሮን ከም ዝኾነ ኣስሚሩሉ። ጸሓፊ ህግደፍ ኣብቲ ንኡስ ዞባ ኣቶ ተኽለ መብራህቱ ብወገኑ፣ መንእሰያት ተምሃሮ ብህዝብን መንግስትን ዝትግበር ዘሎ ሃገራዊ ወፍሪ መጻኢኦም ዘውሕስ ምዃኑ ተገንዚቦም፣ ብትምህርተን ሞያን ክስጉሙ፣ መንነቶምን ክብርታት ሕብረተሰቡን ዓቂቦም ድማ ንብሩህ መጻኢ ክጽዕቱ ጸዊዑ። ተሳተፍቲ ብወገኖም፣ እናነቓቕሐ ፍልጠት ዘቕስም ሰሚናራት ቀጻልነት ክህልዎ፣ ኣብ ከተማ ሰንዓፈ ማእከል መዘናግዒ መንእሰያት ክህነጽ፣ ከምኡውን ኣብ ከተማ ሰንዓፈ እትርከብ ቤት ንባብ ሃማመተ እትምዕብለሉን እትዓብየሉን ኩነታት ክፍጠር ዝብል ርእይቶታት ሂቦም። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ህዝባዊት ሪፓብሊክ ቻይና ሕጋዊ ረብሓታታ ንምውሓስ ኣብ ልዕሊ ኤውሮጳዊ ሕብረት ናይ መልሰ ግብሪ ስጉምቲ ከም ትወስድ ኣፍሊጣ። እዚ ዝተገልጸ፣ እቲ ሕብረት ብኤሌክትሪክ ኣብ ልዕሊ ዝንቀሳቐሳ ተሽከርከርቲ ቻይና ተወሳኺ ቀረጽ ከም ዝወሰነ ድሕሪ ምግላጹ እዩ። ኣቐዲሙ ኣብ ልዕሊ እታው ናይተን ተሽከርከርቲ ኣስታት 37 ሚእታዊት ቀረጽ ዝወሰነ ኤውሮጳዊ ሕብረት ነቲ ኣሃዝ ናብ ልዕሊ 45 ሚእታዊት ክብ ከም ዘበሎ እዩ ሓቢሩ ዘሎ። ቻይና እዚ ንኣህጉራዊ ሕጊ ንግዲ ዝጥሕስ ስጉምቲ ኣብ መንጎ ክልቲኦም ወገናት ንዝጸንሐ ንግዳዊ ፍልልያት መሊሱ ዘግፍሕ ምዃኑ ወቒሳ። ኣሜሪካን ካናዳን ኣብ ልዕሊ እታው ናይተን ተሽከርከርቲ ናይ 100 ሚእታዊት ቀረጽ ከም ዝወሰና ዝፍለጥ ኮይኑ፣ እቲ ስጉምትታት ቁጠባዊ ገስጋስ ህዝባዊት ሪፓብሊክ ቻይና ንምድራት ዝዓለመ ምዃኑ እዩ ዝጥቀስ። ኣህጉራዊ ውድብ ንግዲ ኣብ ልዕሊ ኤውሮጳዊ ሕብረትን መሻርኽቱን ስጉምቲ ብዘይምውሳዱ ከም ዘተሓሳሰባ ህዝባዊት ሪፓብሊክ ቻይና ክትወቅስ ጸኒሓ ኣላ። መንግስቲ እስፓኛ ምስ እስራኤል ንዝጸንሐ ውዕል መሸጣ ኣጽዋር ከም ዝሰረዞ ብ29 ጥቅምቲ ብወግዒ ሓቢሩ። እቲ መንግስቲ ነቲ ስጉምቲ ዝወሰደ እስራኤል ኣብ ወሽመጥ ቃዛ ተካይዶ ንዘላ ንልዕሊ ዓመት ዝቐጸለ ኣልማሚ ደብዳብ ብምቅዋም እዩ። ከም ኣካል እቲ ስጉምቲ እስፓኛ ልዕሊ 15 ሚልዮን ተተኮስቲ ንምሽማት ምስ ኩባንያታት መፍረ ኣጽዋር እስራኤል ኣትያቶ ንዝጸንሐት ውዕል ከም ዘቋረጸቶ ሓቢራ ኣላ። ኣቐዲማ ንፍልስጤም ከም ሃገር ወግዓዊ ኣፍልጦ ዝሃበት እስፓኛ፣ ነቲ ልዕሊ 43,000 ፍልስጤማውያን ቀቲሉ ዘሎ ደብዳብ ብትሪ ክትኩንኖ ጸኒሓ እያ። እስራኤል ኣብ ልዕሊ ፍልስጤማውያን ተካይዶ ዘላ ደብዳብ ንመሰረታዊ ሰብኣዊ መሰላት ዝጥሕስን ንፍታሕ ክልተ ሃገራት ኣብ ሓደጋ ዘእቱን ምዃኑ እያ እስፓኛ ትወቅስ ዘላ። ኤውሮጳ ሕብረት ምስ እስራኤል ዝኸተሞ ስምምዕ ንግዲ ክስርዞ ቀዳማይ ሚኒስትር እስፓኛ ፔድሮ ሳንቸስ ኣብ ዝሓለፈ ቀረባ እዋን ምጽውዑ ዝዝከር እዩ። እስራኤል ንዝመጻ ዘሎ ኣህጉራዊ ኩነኔ ዕሽሽ ብምባል ኣብ ወሽመጥ ቃዛን ሊባኖስን ተካይዶ ንዘላ ወተሃደራዊ ስርሒት ብዝሰፍሐ መልክዑ ትቕጽሎ ከም ዘላ ይፍለጥ። መንግስቲ ኣውስትራልያ ወተሃደራዊ ዓቕሚ ሃገሩ ንምድንፋዕ ዘካየዶ ንጥፈታት ከም ዘሐይሎ ገሊጹ። ከም ኣካልቲ ወተሃደራዊ መደብ ሃገሩ ምስ መሻርኽታ ብምትሕብባር ሓጺርን ነዊሕን ርሕቀት ዝውንጨፍ ሚሳይላት ከተፍሪ ምዃና ሚኒስትር ምክልኻል ኣውስትራልያ ብ30 ጥቅምቲ ኣብ ዝሃቦ መግለጺ ሓቢሩ። ኣውስትራልያ ኣሃዱ ሓይሊ ባሕራ ንምድንፋዕ ዘገልግል ዘመናዊ ኣጽዋር ንምሽማት ኣብ ዝሓለፈ ቀረባ ኣዋርሕ ምስ ኣሜሪካ ናይ ኣስታት 5 ቢልዮን ዶላር ስምምዕ ከም ዝኸተመት ጸብጻባት የረድኡ። እታ ሃገር ንዝቕጽል 10 ዓመታት ኣብ ምሽማት ሚሳይላትን ራዳርን ዘገልግል 49 ቢልዮን ዶላር ከም ትስልዕ ምሕባራ እውን ዝዝከር እዩ። ኣውስትራልያ ዝተራቐቓ ሳብማሪናት ንምሽማት ዝኽእል ጸጥታዊ ውዕል ኣብ 2021 ምስ ኣሜሪካን ብሪጣንያን ከም ተፈራረመት ኣይርሳዕን። እቲ ወተሃደራዊ መደባት ኣብ ዞባ ኤስያ ፓሲፊክን ተፈጢሩ ንዘሎ ጸጥታውን ወተሃደራውን ቅልውላው መሊሱ ከጋድዶ ከም ዝኽእል ናይ ቀረባ ተዓዘብቲ የጠንቅቑ። ህዝባዊት ሪፓብሊክ ቻይና ሰለስተ ጠፈርተኛታት ዝሓዘት መንኮርኩር ብዓወት ከም ዝወንጨፈት ሓቢራ። እዛ ኣብ ሰሜናዊ ምዕራብ ቻይና ካብ ዝርከብ መደበር ዝተላእከት መንኮርኮር ንኣስታት ሽዱሽተ ኣዋርሕ ዝቕጽል መጽናዕታዊ ንጥፈታት ከም ተካይድ ተገሊጹ። እታ መንኮርኮር 86 ዝተፈላለየ ስነ ፍልጠታዊ ምርምርን ቴክኖሎጂያዊ ፈተነታትን ከም ተሰላስል ማእከል ምርምር ጠፈር ቻይና ኣፍሊጡ ኣሎ። እዚ ከምዚ ኢሉ እንከሎ፣ እቲ ተልእኾ ኣብ ምቅልጣፍ ናይቲ ኣብ መስርሕ ህንጸት ዘሎ መደበር ጠፈር ቻይና ተርኡ ክጻወት ትጽቢት ይግበር። እዚ ሓድሽ ተልእኾ ጠፈራዊ ገስጋስ ቻይና ኣብ ምድንፋዕ እወታዊ ተራ ከም ዝህልዎ ይግለጽ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ሓረስቶት ካብ ሳዕቤናት ጸያቕ ማዕጺድ ንኽድሕኑ ዝኣኸለ ዘራእቶም ኣብ ምእካብ ክጓየዩ ጻውዒት ቀሪቡ። ኣብ ንኡስ ዞባ ዓዲ ቀይሕ ዝኣኸለ ዘራእቲ ስድራ ስዋኣትን ጽጉማት ወገናትን ብወፈራ ተዓጺዱ። ጨንፈር ኣገልግሎት ዞባዊ ቁጽጽር ዞባ ማእከል ብቕዓትን ድሕነትን ሕርሻዊ ምህርትን ንምርግጋጽ ይሰርሕ ኣሎ። ቻይና ረብሓታታ ንምውሓስ ኣብ ልዕሊ ኤውሮጳዊ ሕብረት ናይ መልሰ ግብሪ ስጉምቲ ከም ትወስድ ገሊጻ። መንግስቲ እስጳኛ ምስ እስራኤል ንዝጸንሖ ውዕል መሸጣ ኣጽዋር ከም ዝሰረዞ ሓቢሩ። ኣውስትራልያ ወተሃደራዊ ዓቕማ ንምድንፋዕ እተካይዶ ንጥፈታት ከም እተሐይሎ ገሊጻ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።